ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና አኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ንጎ ሰዓት 5 ዝወርድ ሓጻር ንመዓልቲ ትኾን ቃል ንካፈለሉ ጊዜ እዩ መዓልትና ኩለን በቃል ክንነብረን ፍቃድ አምላኺ ቃል ደይብሉ ብግቡእ ክኸይድ ኣይክእልን እዩ ነዚ መዓልቲ ዝኸውን ቃል ድማ ሎም ተቀበሉ ኢየሱስ ንዘለዓለም ጎይታ እዩ ሎም ንካፈሎ ቃል ስለ ናይ አምላኽ ሰብ ዝብል እዩ ናይ አምላኽ ሰብ መጽሐፍ ቅዱስ ናይ አምላኽ ሰብ ዝብል ኣብ ውሕድ ስፍራታት ጠቂስዎን ኣሎ ናይ አምላኽ ሰብ ከመይ ዝበለ እዩ ናይ አምላኽ ሰብ ታይ ዓይነት ህይወት እዩ ዘለዎ ናይ አምላኽ ሰብ ታይ ዓይነት ባህሪ እዩ ዘለዎ ናይ አምላኽ ሰብ ከመይ ዓይነት አካይዳ እዩ ዘለዎ ኩልና ዳግም ስለ ዝተወረድና ናይ እግዚአብሔር ሰባት ኮይና ኢና ስሊኢ ኮንኩን ድዛረብ ዘለኹ ሎም ዝነግረኩም ዘለኹ ከም ናይ እግዚአብሔር ሰባት ህይወትና ተገሊጽና ዲና ብክርስቶስ አሚንና ህዝብ አምላኽ ምዃንን ከም ናይ አምላኽ ሰብ ኮይና ህይወትና ክንገለጽን በበይኑ ስለ ዝኾነ መጽሐፍ ቅዱስ ጢሞቴዎስ ኩምዕዶ ከሎ ጢሞቴዎስ ናይ አምላኽ ሰብ ስለ ዝነበረ ጢሞቴዎስ ምዕራፍ ቀዳማይ ጢሞቴዎስ 6:11 አታ ናይ አምላኽ ሰብ ንስኻ ግን ካብ ዝህደም እሞደድሕር ጽድቂ አምልኾ እምነት ፍቅሪ ትዕግስቲ ህድአት ሰዓብ ጽቡቅ ገድሊ እምነት ተጋደል ነታ እተጸዋዕ ካላ ኣብ ቅድሚ ብዙሓት ምስክር እውን ጽቡቅ ምእማን እተኣመን ካላ ህይወት ዘለዓለም ሓዛ ሪኢኹም ነዚ ናይ አምላኽ ሰብ ክምዕዶ ከሎ ቀዳማይ ዝመዓዶ ማዕዳ አታ ናይ አምላኽ ሰብ ንስኻ ግን ካብ ዝህደም ኢሎ ካበይ ህደም ዝብሎ ዘሎ ልዕል ኢልኩም ተደኣንቢብኩምሞ ስለ ፍቅሪ ገንዘብ ዘለዎም ኣብ ዘይድሉ ጎደና ዝኣቱ ተዛሪቡሎ ካብቶም ፍቅሪ ገንዘብ ዘለዎም ካብ ፍቅሪ ገንዘብ ህደም ይብሎሎ ንምንታይ ተተባሃለ እቲ ፍቅሪ ገንዘብ ስር ኩሉ ክፍኣት ስለ ዝበሎ ሪኢኹም ኣሕዋት ናይ እግዚአብሔር ሰባት ዝበሃሉ ካብቲ ንኣምላኽ ዘይኽብር ነገር ንርእሶም ዘህዶም እዮም ካብቲ ኣምላኽ ዘይከብረሉ ጎደና ንርእሶም ዘህዶም እዮም ካብቲ እግዚአብሔር ዘይከብረሉ ባህሪያቶም ዘውፁ እዮም ናይ እግዚአብሔር ሰባት ደድሕሪ አምልኾ ደድሕሪ ጽድቂ ደድሕሪ እምነት ደድሕሪ ፍቅሪ ደድሕሪ ትዕግስቲ ደድሕሪ ህድአት ህይወቶም ትስዕብ ሰባት እዮም ናይ እግዚአብሔር ሰብ ኣብዞም ሕጂ ክነግረኩም ድጸናሕኩ ኣብ ፍቅሪ ኣብ አምልኾ ኣብ ትዕግስቲ ኣብ እምነት ህይወቱ ኣትያ ዝተቃነየ ሰብ እዩ ምኽንያቱ ናይ አምላኽ ሰብ ንእግዚአብሔር ክብሪ ዝህብ ላይፍ ኣለዎ ናይ እግዚአብሔር ሰብ ኣብ ኩሉ ጎደኑኡ ክርስቶስ ዝረኣየሉ ሰብ እዩ ስለዚ ኣብ ህይወትና ብሓቂ ከም ናይ እግዚአብሔር ሰባት ኮይና ክንግለጽ ንደሊ እንተደኣ ኮይና ናይ አምላኽ ሰባት ህይወቶም ብናይ እግዚአብሔር ቃል ትሬን እንድኾኑ ብናይ እግዚአብሔር ቃል ድተቃነዩ ድተሰርሑን እዮም ክብርን እግዚአብሔር አምላኽ ይኹን ስለዚ መጽሐፍ ቅዱስ ንጢሞቴዎስ ናይ አምላኽ ሰብ ኩምዕዶ ከሎ ካብ ሕሜት ረሓቕ ኢልዎ ካብ ናይ ሕሜት ስፍራ ውፃእ ኢልዎ ካብ ዘይድሊ ዘረባታት ውፃእ ኢልዎ ካብቶም ፍቅሪ ገንዘብ ዘለዎ ጎደናታት ረሓቕ ኢልዎ ንርእስኻ ካብ ዝውፃያ ኢልዎ ቀፂሉ ድማ ንርእስኻ አምልኾ አልምዳ ኢልዎ ሪኢኹም ናይ እግዚአብሔር ሰባት ካብ አምላኽ ዘይከብረሉ ነገር እንዳሃደሙ አምላኽ ዝኸብረሉ ነገር ግን ንርእሶም ከይቋረፁ እንዳላመዱ ኣብ ህይወት ዝኸዱ እዚኦም ናይ እግዚአብሔር ሰባት እዮም ገለ ነጥቢ ስለ ናይ አምላኽ ሰብ ክበኩም ቀዳማይ ናይ አምላኽ ሰብ ካብ አምላኽ ዘይከብረሉ ንርእሱ ዝሓለወ እዩ ካልኣይ ናይ አምላኽ ሰብ ንርእሱ አምልኾ ዘልምድ እዩ ሳልሳይ ናይ አምላኽ ሰብ ተዛራቢ ዘይኮነ ገባሪ ቃል እዩ ናይ አምላኽ ሰብ ተዛራቢ ቃል ኣይኮነን ናይ አምላኽ ሰብ ፕራክቲካሊ ንቃል አምላኽ ገባሪ እዩ ጸሊ እንዳበለ ይኮነን ናይ አምላኽ ሰብ ዝምህረካ ጸሊ ንጸሎት ዘርኤካ ራብዓይ ናይ አምላኽ ሰብ በአምላኽ ዝሰልጠነ እዩ መጽሐፍ ቅዱስ ክዛረብ ከሎ ካልኣይ ጢሞቴዎስ ምዕራፍ 3 ጥቕሲ 16 እቲ ናይ አምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ አምላኽ ዝነፈሶ ዘበለ ጽሑፋት ትምህርቲ ተግሳጽ ንመቕናዕ ንጽድቂ ዝኸውን ምእዳብ ይጠቅም እዩ ሪኢኹም እቲ ናይ አምላኽ ሰብ ንሰናይ ግብሪ ዘበለ ፈጺሙ ተዳሊስ ፍጹም ምእንቲ ክኸውን ዋው ሪኢኹም ናይ አምላኽ ሰብ ንኹሉ ነገር ብፍጽምና ተዳልዩ ኣብቲ ናይ ፍጽምና ጎደና ንኽመላለስ ብናይ እግዚአብሔር ቃል ድተገሰጸን ድተገነሐን ድተማዕደን ድተቃነየን ድተማህረን ህይወት ዘለዎ ወይ ዘለዋ ሰብ እዮም
ናይ እግዚአብሔር ሰባት ነቲ ፍጹም ነቲ ፐርፌክት ዝኾነ ናይ ክርስትና ህይወት ርእሶም ንዕኡ እንዳልመዱ ፕራክቲካሊ ዝኸዱ ሰባት እዮም ስለዚ ሕዋት ናይ አምላኽ ሰብ ተዛራቢ ኮነን ናይ አምላኽ ሰበይቲ ተዛራቢት ኣይኮነትን ገበርቲ ቃል እዮም ከም ናይ እግዚአብሔር ሰባት ኣብ ህይወትና ክንግለጽ ንደልን ተዳኣ ኮይና ላይፍና ብናይ እግዚአብሔር ቃል ቅርጽ ክሕዝ ይግብኦ እዩ እዚ እዩ ናይ አምላኽ ሰብ አምላኽ ይባርኽኩም ኩልና ከምዚልና ንጸሊ አቦ ቃልካ ብምስማዕ ኣብ ህይወተይ ስለ ዝቃነ የመስግነካ ኣለኹ ህይወተይ በቲ ቃልካ ዝብለኒ ጥራሕ ስለ ትቕረጽ ክብሪ ኩሉ ንዓኻ ይህበካ ኣለኹ ኣነ ውጽኢት ናይ ክብሪ ቃልካ ስለ ዝኾንኩ እባርኸካ ኣለኹ አሜን ኢየሱስ ጎይታ እዩ ኣሕዋት ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይ ተቀበልኩም በዛ መዓልቲ እዚኣ ክትቀበልዎ ይዕድመኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ኢየሱስ ክርስቶስ ስለይ ከም ዝሞተን ኣብ መስቀል ከም ተሰቕለን ይኣምን ኣለኹ ከም ድተንስአ ይኣምን ኣለኹ ኢየሱስ ክርስቶስ ብምእማነይ ካብዛ መዓልቲ እዚኣ ሓድሽ ፍጥረት ኮይነ ኣለኹ አሜን እዛ ጸሎት እዚኣ ዝጸልኹም አምላኽ ሰማይ ይባርኽኩም በዚ ብታሕቲ ዘሎ ኮንታክት ግበሩና ክንረኽበኩም ኢና ሻሎም